سلام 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 تأتوا ዘለኹም ኩልኹም ሰላም ድምፂ ይስማዕ እንድሕር ኣሎ ምልክት ግበሩለይ እባ ሰባት ክሳብ ዝኣቱ ክፅበ እየ ሰላም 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 ተኣትው ዘለኹም ድምፂ እንድሕር ፅቡቅ ይስማዕ ኣሎ ኮይኑ ምልክት ግበሩለይ ቴንኪዩ ተኣትው ዘለኹም ሰላም ሰላም ኩልኹም ተኣትው ዘለኹም ቁሩባት ሰባት ክሳዕ ዝህለሉ ክፅበይ እሞ ሕቶታት ክንምልስ ኢና ብዛዕባ ግሩፕ 5 ናይ ኣሜሪካ ብዌልካም ኮርፕ ዝግበር ሓድሽ ናይ ኣሜሪካ ናይ ስደተኛታት ቪዛ ሕቶን መልስን መደብ እዚ ሕጂ ተኣትው ዘለኹም ቋዕዳ ሓንመፃኹም ሼር በልዎ ፎሎ እንዳገበርኩም እተው ኢኹም ሼር በልዎ ኢኹም ናብ ካልኦት ክበፅሕ ፎሎ ዘይገበርኩም ድማ ፎሎ ግበርዋ እዚኣ ቲክቶክ ናተይ ሕቶታትኩም ኣብ ኮመንት ፀሓፉለይ ክሳብ ሰብ ዝውህለል ሕቶታት እንዳንበብኩ እንዳፀሓፍኩ ፀኒሐ ብድሕሪኡ ነቲ ሕቶታትኩም ክንምልሶ ክንጅምር ኢና ድሕሪ ቁሩብ ደቃይቕ ኣብ መሴንጀር ኣብ ቲክቶክ መሴጅ ክፅሕፍለይ ትኽእል ኢኹም እቶም ክትረኽቡን ትሓቱ ዘለኹም ወይ ኣብ ኮመንት ሕጂ ፅሕፉለይ ትኽእል ኢኹም ወይ ኣብ መሴጅ ክፅሕፉለይ ትኽእል ኢኹም ኣብ ቲክቶክ ብጣዕሚ ብዙሕ መልእኽቲ ሓቂ ሓይሺ ይስደደለይ ስለ ዘሎ ብዙሕ መልእኽቲ መሴጅ እዩ ዝስደደለይ ግዜ ወሲደ ብዝከኣለኒ መጠን ሓደ ብሓደ ከንብቦ ይፍትነይ ግን ብጣዕሚ ብዙሕ ስለ ዝኾነ ምናልባት ስናይ ብዙሕ የቕረይካ እንድሕር ዘይመሊሰ ወይ እንድሕር ደንጊግኩም ሕቶታትኩም ሎሚ ብዝከኣለኒ መጠን ክምልሰልኩም ክፍትነ ግን ሼር ንግበሮ ንቁሩብ ግዜ እሞ እቶም ተኣትው ዘለኹም ቃዕዳ ሓንመፃኹም ፎሎ ምግባር ኣይትረስዑ ኢኹም ሼር በልዎ ገለ ክልተ ደቂቕ ገለ ዝኸውን ክፅበይ እሞ ሰባት ክሳብ ዝኣትዉ ሕቶታትኩም ክሳዕ ዝውህለል ኣነ እውን ብወገነይ ፅሒፈዮ ዝመፃ ሕቶታት ኣሎ ኣብ ዝሓለፈ ቅድሚ 2 መዓልቲ ዝገበርክዎ ላይቭ እውን ዝመለስክዎ ሕቶታት ነይሩ ንዑ እውን ክደግሞ እየ ዝሓለፈኩም ሰባት መታን ሓበሬታ ክትረኽቡ ሓድሽ ሕቶታት እውን ክርኢ እየ ድምፀይ ፅቡቅ እንድሕር ይስማዕ ኣሎ ኮይኑ ምልክት ግበሩለይ ኢኹም ኦኬ ፅቡቅ ይስማዕ ኣሎ ቴንኪዩ ፍቅር ወይ ኦኬ ኤፍኬኣር ኢልካ ኣቲኩም ዘለኹም ቴንኪዩ ጓል ሪመይ ሓንቲ ሕቶ ፅሒፉ ወይ ፅሒፉ ኣላ ሰላም ዝገብረልካ ሰብ ግድን ድዩ ናቱ ገዛ ክህልዎ ዋላ ሓንቲ ነገር ክህልዋ የድልዮን እዩ ናይ ኣሜሪካ ሲቲዝን ወይ ግሪን ካርድ ሆልደር ክሳብ ዝኾነ 5 ሰባት ከዓ ኮይኖም ልዕሊ 18 ዕድመ ዝኾኑ ባክግራውንድ ቼክ ዝሓለፉ ባክግራውንድ ቼክ ገይሮም ዝሓልፉ ንሓደ ሬፊጂ ክገብሩ እንተኮይኖም ከዓ 2425 ዶላር ከርእዩ ዝኽእሉ ሰባት ጥራሕ እዮም ዘድልዩኻ ገዛ ገንዘብ ዝኾነ ይኹን ብዙሕ ነገራት ክህልዎም ኣይፅበዩን እዮም ሓላፍነት ንሰለስተ ወርሒ ጥራይ ስለ ዝኾነ ካብ ገንዘብ ንላዕሊ እቶም ዝመፁ ስደተኛታት ኣብዚ ዓዲ ነተን 3 ወርሒ ዘድልዮም ናይ መዓልታዊ ንጥፈታት ሓገዝ ንክሕግዝዎም እዩ እቲ ዕላማ ናይ ገንዘብን ናይ ገዛን ኣይኮነን ማለት እዩ ኦኬ ያ ሕቶታት በብሓደ ከንብብ ክፍትነ
ብዝከኣለኒ መጠን ከይሓልፎ ሼር ግበርዎ ኢኹም እቶም ኣትኹም ዘለኹም ፎሎ ዘይገበርኩም ፎሎ እንዳገበርኩም ሼር እንዳገበርኩም እተው ኢኹም ናብ ብዙሓት ክበፅሕ ሕቶታት ብዝከኣለኒ መጠን ብዙሕ ሕቶታት መሊሰ ክወፅእ ክፍትን እየ ሎሚ ቴንኪዩ እቶም ተኣትዉ ዘለኹም ቋዕ ድሓን መፃኹም ናተይን ናይ ደቀይን ሰበይተይን ክገብረሎም እንታይ ፀገም የምፅእ ክገብረሎም ይኽእል ድያ ነዝማድና ንንፈልጦም ሰባት ክንገብር ንኽእል ኢና ያል ሓንቲ ፀገም የብሉን ኢሎም ኣለው ጥራይ ናይ UNHCR ቅድሚ ሰፕተምበር ወይ መስከረም 30 2023 ዝተመዝገቡ ስደተኛታት ክኾኑ እዩ ዘለዎም ክትገብረሎም ትኽእል ኢኻ ኣብ ዝሓለፈ ናይ ትሬኒንግ መደብ ነይርዎም ናይ ሕቶን መልስን መደብ ነይርዎም ኣተየ ነይረ ብዙሓት ዝሓተቱ ሰባት ንርኤ ኣነ እውን ዝሓተትኩም ሓደ ሓደ ሕቶታት ሒዘልኩም ዝመፃ ኩሎ ኣብኡ ካብ ዝሓተትዎን ሓንቲ ሕቶታት ነይረን ደቂ ኮይ ደቂ ሓውቦይ ክገብር ክእል ድ ኢሎም ዝሓተቱ ሰባት ነይሮም ክገብሩ ከም ዝኽእሉ ነጊሮሞም ማለት እዩ ንቤተሰብካ ነዝማትካ ንትፈልጦም ሰባት ክትገብር ትኽእል ኢኻ ኢሎም እዮም ዘለዉ ማለት እዩ ግን እቲ ቪዛ ግን ልክዕ ከምቲ ካልእ ዝኾነ ይኹን ካልእ ቪዛ ምስ ሓተትካ ኣፕሩቭ ክኸውን ዲናይ ክኸውን ግን ኣብ ኦሚ ማለት እዩ እቲ ናይ ሬፊጂ ስታተሶም እቲ ንሶም ዝውስንዎ መለክዕታት ኣለዎም ማለት እዩ ግን ኣብዚ ግዜ እዚ ግን ንዝኾነ ናይ UNHCR ዝተመዝገበ ቅድሚ ሰፕተምበር 30 2023 ተመዝጊቡ ትብል ሬጅስትሬሽን ናይ UNHCR ዘለዎ ስደተኛ ክነምፅእ ንኽእል ኢና ኢሎም ኣለው ኣይ ሆፕ ተመሊሳትልካ ትኾን ሕቶኻ اوكي حصر حصر أبيلك نجارنا أوه يا حقها جزء أمريكا أنا وأنت على صادق راح أت مدب جرد الله وصوتان حطوتات هي زي عندما تأخذ عند بنك فتني قال كابز زمن لسه حطوتات وصاين تحت تحتو اندحر الله نعو أخ من لسه فتني جن شيء رايت رسعوا ويخون فالو جبروا نخلوت كأخذت سحمانتي thank you so much okay اوكي سو حنت خاطن قدامي تحتت زحلفه غزيون زينبركم انتحر دغمكم سبات علىهم كينكم كأ صقم يلن اقداس حبريتا ስለዝኾነ ውሑስ ዲ ወይ ሓቂ ዲ ዝብል ብዙሓት ሰባት ዝሓትዋ ሕቶ ብኣኸ ጅምር ደስ ብለኒ እዚ ብናይ መንግስታዊ ትካል ብናይ US ዲፓርትመንት ኦፊስ ወይ ከዓ ኣብ ትሕቲ ኮይኑ ድሰርሕ ዌልካም ኮርፕስ ትበሃል ዌብ ትካል እዩ ስለዚ ውሑስን ርግፅን ሓቀኛ ፕሮሰስ ማለት እዩ ወይ ፌክ ወይ ድማ ናይ ሓሶት ፕሮሰስ ኣይኮነን ኣብቲ ዌብሳይቶም ዌልካም ኮርፕስ .org ኢልና ኣቲና ክንረኽቦ ንኽእል ኢና ማለት እዩ መን ስፖንሰር ክኸውን ይኽእል ትብል ሕቶታት ብዙሓት ሰባትና ሓታ 5 ሰባት ናይ ኣሜሪካ ሲቲዝን ወይ ድማ ግሪን ካርድ ሆልደር ዝኾኑ ሰባት ልዕሊ 18 ዓመት ዝኾኑ ወላ ሰብኣይን ሰበይትን ምስ ደቆም ካብ 18 ዓመት ንላዕሊ ዝኾኑ ጥራይ ይኹኑ እምበር ክገብሩ ይኽእሉ እዮም ማለት እዩ ሓበሻ ወይ ኤርትራዊ ጥራይ ደይኮነ ዝኾነ ካልእ ዜጋ እውን ክኸውን ይኽእል እዩ እዚኦም ከምዚኦም ዓይነት ሰባት ባክግራውንድ ቼክ ገይሮም ሓሊፎም ስፖንሰር ክኾኑ ይኽእሉ እዮም ንሓደ ነምፅኦ ስደተኛ $2425 ክነርኢ እዮም ዝሓቱና ካብ ሓደ ንላዕሊ ስደተኛ እንድሕር ከነምፅእ ኮይኑ መደብና ከዓ በዚ 2425 ኣርቢሕና ክንደይ ከም ዝመፅእ ንፈልጥ ማለት እዩ ሬፊጂ ሜኒው ዝብል ከዓ እቲ ኣብ UNHCR ቅድሚ ሰፕተምበር 30 2023 ኣብ ወይ ቅድሚኡ ዝተመዝገበ ስደተኛ እዩ ማለት እዩ ከም ሬፊጂ ዝሕሰብ በዝናቶም ዘውፅዎ መግለፂ ካበይ ሃገራት ክመፅእ ይኽእል ዝብል ዘሎ ትብል ከዓ ሕቶላ ብዙሓት ሰባትና ሓታ ማለት እዩ ኣብ ብርሃነ ዩቲዩብ ኢልኩም ኣብ ባዮናተያ ፕሮፋይል ናይ ቲክቶክን ናይ ዩቲዩብ ቻነል ያቐሚጠልኩም ኣለኹ ሊስት ናይተን ሃገራት ዘለዋ ቪድዮ ኣዳልየ ኣለኹ ብርሃነ ዩቲዩብ ኢልኩም ኣብ ዩቲዩብ ኣቲኹም ክትርእይዎ ትኽእሉ ኢኹም ሊስት ናይተን ሃገራት ዝጠቅስ ቪድዮ ኣዳልየ ኣለኹ ካብተን ሃገራት ዝተጠቕሳ እንድሕር ኮይነን ተን ስደተኛታት ከተምፅለን ተሓስቡ ዘለኹም ንኣብነት ሱዳን ሓንቲ ካብተን ኣብኡ ተጠቒሰን ዘለዋ ሃገራት ኣብዚ ግዜ እዚ ካብ ሱዳን ከነምፅእ ኣይንኽእልን ኢና ብዝተፈላለየ ምክንያታት ክኸውን ይኽእል እዩ ተጠቒሳ ኣላ ማለት እዩ ደይተጠቕሳ ናይ ኤርትራውያን ስደተኛታት ክርከብዎን ይኽእሉ እዩ ዝበልክዎን ሃገራት ከም በዓል ኢትዮጵያ ኬንያ ካምፓላ
ኣይተጠቕሳን ኣለዋ ስለዚ ካብዘን ሃገራት እዚአን ዘለው ስደተኛታት ክነምፅእ ንኽእል ኢና እስራኤል እውን ኣይተጠቕሰትን ኣላ ካልኦት ብዙሓት ናይ ኤውሮጳ ሃገራት ናይ ኣፍሪቃ ሃገራት እውን ተጠቒሰን ኣለዋ ከም በዓል ሊብያ የመን ተጠቒሰን ኣለዋ ስለዚ ኣብቲ ሊስት ኣብ ብርሃን ዩቲዩብ ኢልኩም ኣብ ዩቲዩብ ቻነል ኣትኹም እተን ሊስታ ናይተን ሃገራት ክትርእይዎን ትኽእሉ ኢኹም ምናልባት ዘለኹም ሃገራት እውን ድሕር ኮይና ኣብዚ ግዜ እዚ ብዝተፈላለየ ናይ ዲፕሎማስያዊ ምክንያት ክኸውን ይኽእል ብካልእ ወይ ኤምባሲ ዘየለ ኮይኑ ክኸውን ይኽእል ግዝያዊ ኩነታት ኣይተፈቐደን ኣሎ ካብተን ሃገራት ማለት እዩ ሰብኣይን ሰበይትን ክልቲኦም ክገብሩ ይኽእሉ ዶ እወ ሰብኣይን ሰበይትን ከም ክልተ ስፖንሰር እዮም ዝቁፀሩ ካብ 18 ዕድመ ንላዕሊ ድኾነ ውላዶም እውን ከምኡ ክቁፀር ይኽእል እዩ ማለት እዩ ከም ስፖንሰር ከምቶም 5 ግሩፕ ክኸውን ይኽእል ያ ገንደይ ገንዘብ የድሊ አንተ ወይ እውን ጠቂሰያ ነይረ 2425 ንሓደ ስደተኛ ኣብቶም 5 ደይኮኑስ ኣብ 5 2425 ንሓደ ስደተኛ እዩ እቲ ገንዘብ ክነርእዮ እምበር ንኸፍሎ ወይ ነትሕዞ ኣይኮነን ክንዲ ዝለኣክል ገንዘብ ኣለኒ ኢልና ነርእዮ ምስ መፁ ከዓ ክንሕግዞም ናይ ገዛ ክራይ ኣብ ኢዶም ጅቦኦም ንመግቢ ክዳን ዝተፈላለዩ ነገራት ክጠቅም ስለ ዝኽእል እቲ ገንዘብ እዮም ክነርእዮ ዝደልዩና ድኾነ ይኹን ዝኽፈል ነገር የብሉን እዚ ፕሮሰስ እዚ ከምኡ ኢሎም እውን ኣብቲ ዌብሳይቶም ኣጠንቂቖም ኣለው ብገንዘብ ክንገብረልኩም ክንሕግዘኩም ከነምፃእኩም እንዳበሉ ዝኾነ ይኹን ምድንጋራት ከይግበር ክንጥንቀቕ ከም ዘለና እውን ሓቢሮም ኣለው ንእግረ መንገደይ ወላ ሓደ ዝኽፈሎ ነገር የለን ብጀካቶም ዘምፁና ስፖንሰራት 15 ቅርሺ ንሓደ ሰብ ከፍ ኢሎም ዝገብርዎ ናይ ባክግራውንድ ቼክ ካልእ ዝኽፈል ገንዘብ የብሉን እዚ ፕሮሰስ እዚ ማለት እዩ እቶም እቲ ገንዘብ ዝረአ እዩ ድተሓዝ ገንዘብ እዩ ክንዲዚ ገንዘብ ኣለና ዓቕሚ ኣለና ከነምፅኦም ምስ መፁ ኣብዚ ክንሕግዘሉ ንኽእል ዓቕሚ ገንዘብ ኣለና ኢልካ ጥራይ ኢኻ ተርኢ ማለት እዩ yes green card holder process ያ ስፖንሰር ክኸውን ይኽእል እዩ ኦኬ ክንደይ ግዜ ይወስድ ትብል ሕቶ ካብ 6 ወርሒ ክሳብ ዝተወሰነ ዓመታት ዓመት 2 ዓመት ወይ እውን ልዕሊ ክወስድ ይኽእል ኢሎም ኣለው ካብ 6 ወርሒ ክሳብ ዝተወሰነ ዓመታት እዩ እቲ ዝወስዶ ግዜ ናይቲ ሬፊጂ ዘለዎ ኩነታት ናይቲ ሃገር ካልእ ብዙሕ ምክንያታት ክህልዎ ክእል እዩ ማለት እዩ ካብ ኢትዮጵያ ከዓ የስ ክነምፅእ ንኽእል ኢና ካብ ኢትዮጵያ ከምፅእ ንኽእል ዶ ኢልካ ሓቲትኩም ዘለኹም ኢትዮጵያ ካብተን ክነምፀለን ዘይንኽእል ተባሂለን ዝተጠቕሰ ሃገራት ስለደይ ተጠቕሰት ዘላ ካብ ኢትዮጵያ ኬንያ ኡጋንዳ ክነምፅእ ንኽእል ኢና ኣብዚ ግዜ እዚ ካብ ሱዳን እያ ተን ብዙሕ ኤርትራውያን ስደተኛታት ዘለውዋ ተጠቒሳ ዘላ ሃገር ማለት እዩ ኦኬ ንኽልተ ሰብ ኣብ ሓደ ግዜ can I sign with 2 people in the same time Rima Yamane can I sign 2 people in the same time ማለት ኣብ ክልተ በበይኖም ሰባት ስፖንሰር ክኸውን ክፍርም ዲያ ሕቶ ኣይተረድአትንን ኣላ ፅቡቅ ጌራ ከም አንድ ድሕር ኮይና ኣብዚ ግዜ እዚ ንሓደ ሰብ ጥራሕ ኢና ስፖንሰር ክንገብር ንኽእል ኢሎም ኣለው ኣብ ሓንቲ ንሓደ ሬፊጂ ስፖንሰር ክኸውን ኢልና ምስ ፈረምና ኣብ ናይ ካልእ ሬፊጂ ከዓኒ ክንፍርም ኣይንኽእልን ኢና ኢሎም ኣለው ማለት እዩ ካብ ኤርትራ ኣይከኣልን እዩ ሓንቲ ካብተን ክነምፀለን ዘይንኽእል ተባሂለን ተጠቒሰን ዘለዋ ሃገራት እያ ምክንያቱ ስደተኛ ድበሃል በቲ ጠቒሶሞ ደለው ካብ ሃገሩ ወፂኡ ናብ ሃገሩ ክምለስ ዘይክእል ኣብ ካልኣይ ሃገር ዕቑባ ሓቲቱ ዘሎ ሰብ እዩ ማለት እዩ ስለዚ እቲ ባንክ ኣካውንት ብስመን ክኸውን ኣለዎ ትብል ሕቶ ተሓቲታ ድማ ኣላ እቲ ባንክ ኣካውንት ናህና ፐርሰናል ኣካውንት ክኸውን የብሉን ኢሎም ኣለው ብሽም እታ ስፖንሰር ግሩፕ እታ ስፖንሰር ንኣብነት ቶም 5 ሰባት ሓደ ኮኦርዲኔተር ማለት ዘካይዳ ዘመሓድራ ነታ ግሩፕ ንፈልሞ ግን ሽም ድማ ክትህልዋ ኣለዋ እታ ግሩፕ ንኣብነት ዝኾነ ሽም ናትና ወይ ዝኾነ ሽም ክነውፀሉ ንኽእልና ልክዕ ከምዚ ኢሜይል ኣድረስ ክነውፅእ ከለና ዝተፈላለዩ ስማት ሂብና ነውፅእ ዝኾነ ሽም ክንህቦ ንኽእል ኢና ጥራይ ዌልካም ኮርፕ ዝብል ሽም ክንህቦ የብልናን ወይ ከምኡ ዓይነት ሽም ዝቀራረብ ሽም ክኸውን የብሉን ዝኾነ ካልእ ሽም ናትና ድደለናዮ ክኸውን ይኽእል እዩ መግለፂ ናይቲ ግሩፕና ማለት እዩ ብዙሓት ሰባት ከምዚ ኣጨናኒቓቶም ርአ ነይረ እንታይ ሽም ክነውፅእ ኢና ከመይ ጌርና ኢና ሽም ነውፅእ ግን በቃ ሲምፕል እዩ ከምዚ ዝኾነ ነገር ስታር ክኸውን ይኽእል ምሽ ዝኾነ ነገር ሽም ተውፅኢኻ ከምኡ ሽም ስፖንሰር ግሩፕ ተውፅእ ሽዕበታ ዘውፃኻያ ስፖንሰር ግሩፕ
ኣብቲ ባንክ ኣካውንት ሕሳብ በኣ ኢኻ ትኸፍት እቲ ንምንታይ ዕላማ እዩ ዝብልዎ ድማ ነታ ስፖንሰር ግሩፕ ንምሕጋዝ ኢልካ ኣብኡ ገንዘብ ተእቱ ብዛዕባ እዚኣ ብዙሓት ሰባት ኣነ እውን ኣፕሊኬሽን ክመልኦ ከለኹ ስታክ ኮይነ ነይረ ንወልካም ኮርፕስ ኢሜይል ፅሒፈሎም ዝሃቡኒ መልሲ እቲ ባንክ ሓደ ባንክ ካብ ባንክ ናብ ባንክ ይፈላለዩ ኣብዚ ኣሜሪካ ማለት እዩ ገለገሊኦም ሓንቲ ኣካውንት ጥራሕ እዮም ብሶሻል ሴኩሪቲ ክተውፅእ ደፍቅዱልካ ገሊኦም ግን ካብ ሓደ ንላዕሊ ናይ ባንክ ቁፅሪ ክተውፅእ ወይ ባንክ ኣካውንት ክተውፅእ የፍቅዱልካ እዮም ገሊኦም ሕጂ ናይ ቢዝነስ ኣካውንት ግድን ምውፃእ የድልየካን እዩ ናን ፕሮፊት ክተውፅእ እንድሕር ደሊኻ ከዓ ምናልባት ናይ መንግስቲ ወረቃቅቲ ገለ ይሓቱካ እዮም ኢለ ምስ ሓተትኩም እንታይ ኢሎምኒ ወይ ብግሩፕ ኮይንካ ክተውፅእ ትኽእል ኢኻ ሓሙሽተ ኢኻ ከይድካ ብግሩፕ ኮይንካ ኣካውንት ተውፅእ እታ ስፖንሰር ሽም ትህቦም ንምንታይ ምክንያት ምዃና ትነግሮም ማለት እዩ ወይ ድማ ገሊኦም ባንክ ኣብቲ ዘለካ ናትካ ኣካውንት ካልእ ኣብ ትሕቲኡ ነዚ ዕላማ እዚ ኢልካ ኣካውንት ከፍቱልካ ዝኽእሉ ተኮይኖም ክትሓቶም ትኽእል ኢኻ ኢሎም እታ ሳልሰይቲ ኣማራፂ ከዓ ንናይ ዝኾነ ኮሚኒቲ ክኸውን ይኽእል ናይ ቤተክርስትያን ኮሚኒቲ ሃይማኖታዊ ኮሚኒቲ ክኸውን ይኽእል ከድካ ንከምዚ ዕላማ ገንዘብ ኣዋፂና ኣለና ሞ ሓዙልና ትብሎም ንሶም ምስ ሓዙልካ ከዓ ሒዝናሉ ኣለና ድብል ደብዳቤ ፅሒፎም እንድሕር ሂቦምካ ንሱ ክትጥቀመሉ ትኽእል ኢኻ እታ ራብዐይቲ ኦፕሽን ጎፋንድሚ ከፊትካ ብሽምታ ኣካውንት ጎፋንድሚ ከፊትካ ገንዘብ ናብኡ ኣዋፂእካ እቲኻ ስክሪንሻት ናይቲ ጎፋንድሚ ከዓ ኣፕሎድ ክትገብር ትኽእል ኢኻ ኢሎም ኣለዉ ማለት እዩ ስለዚ ደቐለለትልኩም መንገዲ ክትወስዱ ትኽእሉ ኢኹም ብዛዕባታ ከመይ ጌርካ ኣካውንት ግን ፐርሰናል ናትካ ንካልእ ትጥቀመሉ ኣካውንት ክተርኢ ከምዘይትኽእል ኣብኡ ሕሳብ እቲኻ ግን ነጊሮም ኣለዉ ምክንያቱ እቲ ባንክ ስቴትመንት እዮም ድሓቱ ኣብቲ ባንክ ስቴትመንት ከዓ እቲ ፐርሰናል ናትካ ክመፅኡ እቲ ዘእተኻዮ ነቶም ስፖንሰር ክመፅኡ ክትሓዋወስ የብሉን ኢሎም ኣለዉ ማለት እዩ ኣብ UNHCR ሬፊጂ ካርድ ይህቡለው ድዮም ዝብል ሕቶላ ኣብዚ ኣፍልጦ የብለይን ሓቂ ሓይሽ ሕጂ ይህቡለው ድዮም የለውን ግን ዋላ ሕጂ ይህቡ እንተሃለው ቅድሚ መስከረም 30 ዝተመዝገበ ክኸውን ዘለዎ ኣብ UNHCR ቴንክ ዩ ቶም ተኣትው ዘለኹም ኩለኹም ቃልሓን መጻኹም ደጊመ ፎሎ ምግባር ኣይትረስዑ ሼር ግበርዎ ናብ ካልኦት ክበፅሕ ዩቲዩብ ቻነለይ ብርሃን ዩቲዩብ ኣብ ባዮ ናተይ ኣብ ፕሮፋይል ና ቲክቶከይ ዘላ ዩቲዩብ ኣካውንተይ ድማ ቻነለይ ከዓ ኣትኹም ሰብስክራይብ ግበሩ ናብ ካልኦት ክበፅሕ ከዓ ሼር ግበርዎ ኢኹም ቴንክ ዩ ሶ ማች Okay. ንክልተ ሰብ at the same time process ምግባር ይኽእል yes ቤተሰብ እንድሕር ኮይኖም ንኣብነት ኣሕዋት ኮይኖም ክሳብ 10 ኣባላት ናይ ስድራ ኣብ ሓንቲ ፕሮሰስ ክነምፅእ ንኽእል ኢና actually ኣብቲ ኣተዮ ዝነበርኩ ናይ help sessions እንታይ ኢሉ ሓቲቱ ሓደ ሰብ ወዲ ኮይን ወዲ ሓትነይን ኣለዉ ከምፅኦም ይኽእል ድየ ኢሉ ምስ ሓተተ ኣብ ሓደ ኣፕሊኬሽን ጌርካ ከተምፅኦም ትኽእል ኢኻ ኢሎሞ ማለት እዩ ከምኡ ድብል መልሲ ረኺቡ ነይሩ ስለዚ ኣሕዋት እውን ከተምፅእ ትኽእል ኢኻ ኣባላት ናይ ሓንቲ ስድራ ክተምፅእ ትኽእል ኢኻ ጥራሕ ከምዚ ደይፋለጡ በበይኖም ዝኾኑ ሰባት ኢኻ ክተምፅእ ደይትኽእል ኣብ ሓንቲ ኣፕሊኬሽን ብሓደ ኣዝማድ ዝኾኑ ኣብ ሓደ ከተማ ኣብ ሓደ ሃገር ዘለዉ ኣብዚ ምስ መፁ ኣብ ሓደ ገዛ ክቕመጡ ዝኽእሉ ኢሎም ኣለዉ ማለት እዩ ኦኬ Okay. ኣብ በበይኖም ሃገራት ዘለዉ ግን ክተምፅእ ኣይትኽእልኒ ኢኻ ኣብ ሓደ ሃገር ክኾኑ ኣለዎም ንኣብነት ሓደ ኬንያ ሓደ ኡጋንዳ ወይ ሓደ ኣዲስ ኣበባ ወይ ካልእ ተኮይኑ ኣብ ሓደ ሃገር ዝቕመጡ እዮም ክኾኑ ዘለዎም ቶም ክተምፅኦም ትኽእል ፕሮሰስ ማለት እዩ ካብ ግብፂ ክመፅእ ክእል ድዩ ትብል ምናልባት ኣብዚ ቁርብ ግዜ እንድሕር ሂብኩምኒ እታ ሊስት ከውፃእ ክፍትን እየ ደጊመ እሞ እተን ሊስት ናይተን ሃገራት ክነምፀለን ዘይንኽእል ኢሎም ጠቂሶም እንደለው ብዝከኣለኒ ቅልጥፍ ኢለ ክጠቕሰን ክፍትን እየ ኦኬ ኣብዚ ረኺበ ኣለኹ ካብተን ኤርትራውያን ስደተኛታት ርከብዎ ንኽእሉ እዮም ኢለ ድሓስበን ተጠቂሰን ዘለዋ ሃገራት ማለት እዩ ካናዳ ዴንማርክ ፊንላንድ ፍራንስ ጀርመኒ ኢራን ኣየርላንድ ኢታሊ ጃፓን ሊብያ ኖርዌይ ብዙሓት ናይ ኤሮጳ ሃገራት ተጠቂሰን ኣለዋ ሶማልያ
ካብ ስዊድን፣ ስዊዘርላንድ፣ ሲርያ፣ ዩክሬን፣ ዩናይትድ ኪንግደም፣ የመን ተጠቂሰን ኣለዋ። ሱዳን ተጠቂሳላ፣ ሶማል ተጠቂሳላ። ካብዘን ሃገራት እዚአን ዘለዉ ስደተኛታት ኣብዚ ግዜ ብዝተፈላለየ ምክንያት ክነምፅእ ከም ዘይንኽእል እዮም ዝሕብሩ ዘለው። እስራኤል ኣይተጠቕሰትን ኣላ። ሶ ሞስት ላይክሊ ከተምፅእ ትኽእል ኢኻ ማለት እዩ ኢለ እየ ዝግምት። ኣብዚ ተጠቂሳ ኣይሪኣን እየ ዘለኹ እስራኤል። ኢጅፕት እውን ኣክቹሊ ኢጅፕት እውን ኣይተጠቕሰትን ኣላ ኣብዚ። ሶ ካብ ኢጅፕት እውን ከተምፅእ ከም ትኽእል እዩ ማለት እዩ። ኣብዚ ሊስት ኣይተጠቕሰትን ኣላ ኢጅፕት። እቲ ፎርም ክትመልእልና ትኽእል ዶ ትኾኒ? ፎርም ክትመልእ ኣብቲ ዌብሳይቶም ብጣዕሚ ቀሊል እዩ። ኣብቲ ዌብሳይት ኣቲኻ ክትመልእ ከለኻ ከዓ ሄልፕ ሴንሽንስ ወይ ከዓ ናይ ኣፕሊኬሽን ናይ ምምላእ ሓገዝ ዝኸውን ኣዳልዮም ኣለዉ። ብቐሊሉ ክሕግዙካ ይኽእሉ እዮም፣ ክሕግዙና ይኽእል እዮም ኣብኡ። ምናልባት ዝኾነ ሕቶ ወይ ዝኸብደኩም ነገር እንድሕር ኣሎ ኣብ መሴጅ ክትፅሕፉለይ ትኽእሉ ኢኹም። ሓደ ሓደ ሕቶ ክምልሰልኩም ክፍትኒ። ክልተ ኣሕዋት ምስ ሰበይቶም ክመፁ ይኽእሉ ድዮም? Can two brothers and their wives come together? So ሓደ ስድራ እንዲዮም ኢሎም ሓደ ስድራ ኮይኖም ክሳብ 10 ኣባላት ዘለውዋ ሰብኣይን ሰበይትን ከዓ ከም ሓደ ስድራ እዮም ድሕሰቡ። እቲ ሓዊ ከዓ ወይ ሓፍቱ ከዓ ምስኡ እዩ ሓዊ እዩ። ግን ምናልባት ከም ክልተ ስድራ ድዮም ዝርእይዎም ከም ሓደ ስድራ ድዮም ገለገለ ሕቶታት ኣለዉ ዘየነፀርዎ። ግን እቲ ኣፕሊኬሽን ወላ ሓንቲ ኣይክፈሎን እዩ፣ ነፃ እዩ። ስለዚ ምፍታን ዝመስሎ የለን እዩ ዝብል ተገደደ ኣይከውንን እዩ ወይ ከዓ እዚ ኣብ ካልኣይ ኣፕሊኬሽን ኢኻ ክተምፅኦ ወይ ክተመዝግቦ ትኽእል ኢኻ እዮም ዝብሉ። እቲ ኣፕሊኬሽን መሊእና ምስ ወዳእናዮ ብድሕሪኡ ነታ ግሩፕና ሰባት ይምድቡልካ እዮም፣ ምሳኻ ኮንታክት ዝገብሩ ድጎደለካ ነገር ዝሓቱ ወይ ዝተጋግኻዮ ነገር ከዓ እዚ ይከውንን እዩ ድብሉካ። ስለዚ ምፍታን ፅቡቅ እዩ። እንድሕር ተቐቢሎሞ ፅቡቅ፣ ተዘይተቐቢሎሞ ከዓ ኣብ ካልኣይ ኣፕሊኬሽን ንበይኑ ክትገብረሉ ትኽእል ኢኻ ማለት እዩ። ኣብ ቲክቶክ ኣብዚ ቲክቶክ ኣብ መሴጅ ክፅሕፉለይ ትኽእሉ ኢኹም፣ ብኡ ክትረኽቡኒ ትኽእሉ ኢኹም። ኣብ ዩቲዩብ ቻነለይ ብርሃነ ኢትዮጵያ ኣብ ባዮናተይ ኣብ ፕሮፋይል ኣላ ዘይረኣኹማ ኣቲኹም ሰብስክራይብ ግበሩ። ኣብዚ እውን ፎሎ ዘይገበርኩም ፎሎ እንዳገበርኩም ሼር እንዳገበርኩም ኪዱ ኢኹም። ቴንክ ዩ ሶ ማች። ኣብ 5 ሰባት ድዩ 2425 ፒስ እዋ እቶም 5 ሰባት ኣብ 5ኦም 2425 ሓሙሽቲኦም ኣይኮኑ ሓሓዲኦም ማለት 5ኦም ሓደ ሰብ ኣይኮነን 2400 ዘዋፅእ ኣብ 5ኦም 2425 ንሓደ ሰብ። Can the same group with a different primary apply for different refugees? Okay. Yeah, thank you. ዌብሳይቶም ሼር ትገብሩለይ ዘለኹም ቴንክ ዩ ሶ ማች ራሄላ ከዓ ኦኬ ያ እቶም 5 ስፖንሰር ንገብር ሰባት ኣብ ሓንቲ ኣፕሊኬሽን ወይ ንሓደ ሬፊጂ ወይ ንሓደ ሬፊጂ ፋሚሊ ኢና ስፖንሰር ክንገብር ወይ ክንፍርም ዝነግሩ ዘለዉ። ምክንያቱ እቲ ቀንዲ ምክንያት ከዓ ነተን 3 ወርሒ ብኩሉ ዘድልዮም ሓገዝ ነቶም ስደተኛታት እቶም 5 ሰባት እቲ ሓላፍነት ብማዕረ ተመቂልካ ክትሕግዞም እዩ። እንድሕር ብዙሓት ሰባት ትፍርም ኣለካ ኮይንካ ግን ንኩሎም ብማዕረ ክሕግዞም ይኽእል ኢልካ ኢኻ ቃል ተኣቱ ደለካ። እዚ ከዓ ግብራዊ ኣይኮነን። ሕጂ ንሶም እቲ ሓላፍነት ምእንቲ ከይመቃቀለካ ነቶም ዝመፁ ዘለዉ ስደተኛታት ከዓ ዝግባእ እቲ ሓገዛት ክትገብረሎም 5 ኢኻ ተመቃቂልካ ብማዕረ ሓላፍነትካ ማለት እዩ። እቲ ፕራይመሪ ግሩፕ እቲ ኮኦርዲኔተር ዝበሃል ዘሎ ኣብቲ ኣፕሊኬሽን ምምላእ ኣብቲ ተሓታትነት ገለ እምበር ሓላፍነት 5 ኢኻ ብማዕረ ኢኻ ትማቀሎ። እቲ ራይድ ምሃብ ምብፅፃሕ መኪና ክኸውን ይኽእል፣ ቆልዑ ትምህርቲ ምዝገባ ክኸውን ይኽእል፣ ናብ ሕክምና ምውሳድ፣ ስቤዛ ምግዛእ፣ ካብ ኤርፖርት ምቕባል፣ ምትርጓም ብዙሕ ነገራት ሓገዝ እዮም ዝደልዩ ኣብቲ ናይ መጀመርያ 3 ወርሒ። ስለዚ እቶም 5 ኢኻ ሰባት ተመቃሊልካ ስለዝኾንካ ሓላፍነት ትወስዶ ኣብ ካልኦት ሰባት ክትገብር ኣብዚ ግዜ እዚ ኣይትኽእልኒ ኢኻ። ነቶም ናይ መጀመርያ ሬፊጂ ምስ ኣምፃኻ ድሕሪ 3 ወርሒ ንሶም ምስ መፁ ድሕሪ 3 ወርሒ ካልእ ኣፕሊኬሽን ክትጅምር ትኽእል ኢኻ። ኦኬ
ካልኦት ካብተን ካልኦት ሕቶታት ዘይጠቐስክወን ኬዝ ክንፅሓፍቲ ኣፕሊኬሽን ክንመልእ ከለና እቲ ኬዝ ድብል ብዛዕባ እቶም ሬፊጂ ንምንታይ ካብ ሃገሮም ወፂኦም ንምንታይ ክምለሱ ደይክእሉ ገለ ዝብል ሕቶታት ዘለዎ ከምዚ ገለገለ ሰባት ኬዝ ምፅሓፍ የድሊ ኢሎም ዝተረድእዎ ኣለዉ ንዓይ ከም ዝተረዳእኒ ኣብቲ ናይ ሓገዝ ትሬኒንግ ኣተይ እውን ከም ዝሰማዕክዎ ግን ልክዕ ኣብቲ ዩኤንኤችሲኣር ክትምዝገብ ከለኻ ትህቦ ኬዝ ወይ ከዓ ትህቦ ምክንያት መብዛሕትኡ ግዜ ናይተን ናይ ሃገርና ክኾን ይኽእል ናይ ካልእ ፍሉጥ እዩ ማለት እቲ ዘሎ ኬዝ ፍሉጥ እዩ ግን ንምሕባር ዝኣክል ፐርሰናል ከዓ ክኸውን ስለ ዘለዎ በቲ ናቱ በቲ ዝተመዝገቦ ሰብ ክፅሕፎ ኣለዎ ማለት እዩ እቲ ምክንያታቱ ስለዚ ብዙሕ ኬዝ ምፅሓፍ ከፊልካ ምፅሓፍ የድሊ እዩ ኣይብልን እየ ብወገነይ ከምኡ ዝብል ሓበሬታ እውን ኣይረኸብኩ ናብቲ ዌብሳይቶም እቲ ዘለካ ኬስ ብፅፉፍ እንድሕር ፅሒፍካሎም ልክዕ ከምቲ ክትምዝገብ ከለካ ምክንያቱ ድሓር ኣብ ኢንተርቪው ከይጋጮ ምእንቲ ኣብ ዩኤንኤችሲኣር ክትምዝገብ ከለካ ዝሃብካዮ ንሱ ከዓ ኣብዚ ኣፕሊኬሽን ይፅሓፍ ማለት እዩ ካብ ዩኬ ኣይከኣልን እዩ ሓንቲ ካብተን ተጠቂሰን ዘለዋ ሃገራት እያ ዩኬ ምክንያቱ ከዓ ምናልባት ከም ሳልሰይቲ ሃገር ክትከውን ትሕሰብ ስለ ዝኾነት እዩ ኦልሬዲ ዕቑባ ሓቲትሉ ዘሎ ዓዲ እዩ ሳልሳይ ሃገር እዩ ስደተኛ በትናቶም መግለፂ ካብ ሃገር ወፂኡ ኣብ ካልኣይ ሃገር ዕቑባ ሓቲቱ ዘሎ ስደተኛ እዩ ማለት እዩ እቶም ሪስፖንስ ዝገብሩ ሰባት ኣብ ሓደ ሲቲ ክኾኑ ኣለዎም ዶ እቶም ስፖንሰር ዝገብሩ እያ ክትከውን ትኽእል ምናልባት እቶም ስፖንሰር ዝገብሩ ሰባት ኣብ ሓደ ስቴት እንተወሓደ ካብ 20 ክሳብ 30 ደቂቕ ፍልሊ ዘለዎም ርሕቀት ዝነብሩ ክኾኑ ኣለዎም ኢሎም ኣለዉ ማለት እዩ እዚ እውን ኣብቲ ትሬኒንግ ዝረኸብኩ ሓበሬታ እዩ ኣብቲ ዌብሳይቶም ኣይንረኽቦን ኢና ካብ 20 ክሳብ 30 ደቂቕ ፍልሊ ናይ ርሕቀት ናይ ቦታ ናይ መንበሪ ቦታ ዘለዎም ክኾኑ ኣለዎም እቶም ስፖንሰር ማለት እዩ ቴንክ ዩ ቶም ተኣትዉ ዘለኹም ቴንክ ዩ ሶ ማች ፎሎ ምግባር ኣይትረስዑ ሼር ግበርዎ ናብ ካልእ ክበፅሕ ኦኬ እታ ድሪመር እታ ናይ can you explain the fund ብዛዕባ እታ ናይ ባንክ statement requirement ድገምለይ ትብል ዘላ ኦኬ ያ ብዙሕ ቁርብ ትለይሳምድ ተደናገር ስለ ዝኾነት ክብድ ኢላ ስለ ዝኾነት ኦኬ ያ ክደግማ ይሕረይ ብዛዕባ እታ ናይ ገንዘብ ትምልከት ኣብቲ እቲ ገንዘብ ከነርኢ ከለና ነቶም ነምፅኦም ስደተኛታት ሓደ ክኸውን ይኽእል ካብ ሓደ ንላዕሊ በቲ ሂቦሞ ዘለዉ ገንዘብ ከምፅኦ ይኽእል እየ እንድሕር ኢልና ከነርኢ ኣለና ኣብ ባንኪ ሕሳብ ክነርኢ ኣለና እቲ ባንኪ ሕሳብ ክነርኢ ከለና ሽም ናይታ ስፖንሰር ግሩፕና ክህልዎ ኣለዎ ናትና ፐርሰናል ኣካውንት ደይኮነ ናይታ ስፖንሰር ግሩፕ ከምቲ ዓንተ ይድበልኩኹም ዝኾነ ሽም ክንባ ንኽእል ኢና ሽም ናይ ገዛውትና ሽም ናይ ንፈትዎም ቲም ዝኾነ ነገር ኤኒዌይስ ሽም ክንህቦ ንኽእል ኢና እታ ስፖንሰር ሽም ዘላታ ንምንታይ ሪዝን ከዓ ምዃኑ ኣብቲ ባንክ ኣካውንት ክጥቀስ ኣለዎ ማለት እዩ ናይ ዌልካም ኮርፕስ ዘለዎ ሽም ክኸውን የብሉን እቲ ስፖንሰር ግሩፕና ጥራሕ ኢሎም ኣለዉ እምበር ዝኾነ ይኹን ሽም ክንህቦ ንኽእል ኢና እቲ ባንክ ስቴትመንት ንናሕና ናይ ግላዊ ኣካውንትና ናይ ግሊ ንጥቀመሉ ዘይኮነ ነታ ስፖንሰር ግሩፕ ወይ ንሬፊጂ ንምሕጋዝ ድብል እዩ ክኸውን ዘለዎ ግን ኣብቲ ኣፕሊኬሽን በፂሐ ክሓትት ከለኹ ገለገለ ባንክ ሓንቲ ኣካውንት ጥራሕ ኢኻ ብሶሻል ሴኪሪቲካ ክተውፅእ ደፍቅዱልካ ካልእ ግን ቢዝነስ ኣካውንት ካልእ ነገር ክትከፍት ትኽእል ኢኻ እዚ ግን ቢዝነስ ኣይኮነን እሶምን ከምኡ ኢሎም ኣለዉ ቢዝነስ ኣካውንት ምኽፋት ኣየድልየናኒ እንታይ ግን ሬኮመንድ ገይሮም ኣለዉ ሓደ ባንክኻ ክትሓትት ተፈላለያ ባንክ ነናተን ሕጊ ኣለዎን ምናልባት ኣብ ትሕቲ ኣካውንትካ ካልእ ንኡስ ኣካውንት ከፊትካ በታ ግሩፕ ሽም ጌርካ ከተርእዮ ትኽእል ተኮይንካ ዝተፈለየ ስቴትመንት ባንክ ስቴትመንት ሂቦም ክህቡካ ድኽእሉ ተኮይኖም ማለት እዩ እሱ ደይከኣል እንድሕር ኮይኑ ጎፋንድሚ ከፊትካ በታ ስፖንሰር ግሩፕ ምክንያት በታ ሽም ናይ ስፖንሰር ግሩፕ ጎፋንድሚ ከፊትና ኣብኡ እቲ ገንዘብ ነእትዎ እቲ ዶኔት ንገብሮ ሽዑ ስክሪንሻት ናይቲ ፋንድ ነርእዮም ማለት እዩ ካልእ ኦፕሽን ዝሃብዎ ናይ ዝኾነ ንእሽተይ ግሩፕ ናይ ዝኾነ ይኹን ኮሚኒቲ ግሩፕ ይኹን ናይ ኤርትራውያን ኮሚኒቲ ይኹን ናይ ቤተክርስትያን ይኹን ዝኾነ ይኹን ወላ ንእሽተይ ኮሚኒቲ ኣብ ከባቢና ደሎ
نخمز سدتنيا خمس دليل لهمو كنز جنزب مساهم كتحز شعوب دبدابي هتصحفوا ليلنا مسقوم تجنزب نتحزو تليتر نسوم كأخن دز جنزب نخمزي عينة علامة مسانا حيزنا لنا دبل دبدابي نحر صحيفة من لا نسوخ أخن قبلون نخلينا إلو مالو تخال إيتي رابعيت خا توم حموش تجروب حنس أخيدهم حانتي جوينت أكاونت خفيتهم بشمتا سبونسر جروب جيرهم كوتشو خليهم إلو مالو so اتازق إلنا نعنا زقللت كستايكن تقن خلينا مالتي كندي جزي وسد عن توي وانت إساني رخاب شد شوحي كساب توسن عمتات وسد خلي له مالو already business account اندحر علنا already جنتا business account حجي بخال الشم من دياتا خفيتا دلا نصوم اتا account شم بتا ناي sponsor group شم كتكون على وايلو مالو እቲ ባንክ ሕሳብ ክንርእይዎ ይደልዩን እዮም ክንድምስሶ ኣለና ክንሽፍኖ ኣለና ኢሎም ግን እታ ስፖንሰር ግሩፕ ግን ብኣኣ ክትወፅእ ኣለዋ እታ ሽም ናይታ ባንክ ሕሳብ ኦኬ ናይ ምንታይ ሃገር እዩ እዚ ናይ ኣሜሪካ ናይ ስደተኛታት ቪዛ እዩ ኦኬ ደይመለስክዎ ሕቶ እንተሎ እየ ዝርኢ ዘለኹ እቶም ተኣትው ዘለኹም ቴንክ ዩ ሶ ማች ሼር ግበርዎ ፎሎው ግበሩ ኣብዚኣ ቲክቶክ ናተይ ኣብ ባዮ ወይ ኣብ ፕሮፋይል ኣቲኹም ከዓ ዩቲዩብ ቻነለይ ገይረልኩም ኣለኹ ኣብኡ ኣቲኹም ሳብስክራይብ ግበሩ ብዙሕ ቪድዮታት ዲቴይል ዝኾነ ስቴፕ ባይ ስቴፕ እቲ ኣፕሊኬሽን እንታይ ይመስል ከፊተ ዝሰራሕክዎ ናይ ፕሬዘንቴሽን ቪድዮ ኣሎ ካልእ ብዙሕ ሕቶታት እዚ ኩሉ ንሓቶ ዘለና ሕቶታት ዝምልስ ከዓ ቪድዮ ሰሪሐ ስለ ዘለኹ ብርሃነ ዩቲዩብ ኢልኩም ኣብ ፕሮፋይል ያላ እታ ዩቲዩብ ቻነል ብምእታው ክትረኽብዎ ትኽእሉ ኢኹም Okay. እቲ ባክግራውንድ ቼክ ኣበይና ሳብሚት ንገብሮ ድብል ዩዥሊ ኣብዚ ዓዲ ናይ ብስራሕ ወይ ብሓደ ትካል ተላኢኽካ ባክግራውንድ ቼክ ክትገብር ከለኻ ዳይሬክትሊ እቲ ሪዛልት ናብቶም ካምፓኒ እዮም ዝልእኽዎ እዚ እውን በቲ ናይ ዌልካም ኮርፕስ ዌብሳይት ኣቲና ኢና እቲ ባክግራውንድ ቼክ ንገብር ስለዚ ናብኦም ዳይሬክትሊ ይሰድዎ ኢለ እየ ዝሓስብ እንድሕር ናብ ኢሜይልና መፂኡ እውን ናብኦም ኣፕሎድ ንገብረሉ መንገዲ ክህሉ እዩ ማለት እዩ ኣብዚ ግን ኣብቲ ኣፕሊኬሽን ከምኡ ድብል ዳሓተካ ወላ ሓንቲ ነገር የለን እቲ ኣፕሊኬሽን ምሰደድካዮ ምናልባት ባክግራውንድ ቼክ እንድሕር ዘይመፂዎም ኮንታክት ክገብሩና እዮም ማለት እዩ it is not in your bio ኣብ ባዮ ናትሂ የለን ይብለኒ ኣሎ ግን ኣብ ታሕቲ ኣላ ኣብታ ዩቲዩብ ትብል ምልክት ሰሙ ትብል ደላ ፅሒፍ ክለይ ደለኺ ኣብ ቲክቶክ ዩቲዩብ ትብል ዘላ ምልክት እንድሕር ጠዊዕኩማ ናብታ ናተይ ዩቲዩብ ቻነል እያ ትወስደኩም እታ ሊንክ እተያ ስለ ዘለኹ ግን ብርሃነ ዩቲዩብ እያ ትብል ከምዛ ሽም ኣብ ላዕሊ ትርእይዋ ዘለኹም ብርሃነ ዩቲዩብ ኢልኩም ሶሪ ብዙሕ ተጠቃሚት ናይ ቲክቶክ ኣይኮንኩን ነዚ ሓበሬታ ንክህብ ኢለ እየ ዳርጋ ካልኣይ መዓልተይ ንመጀመርያ ግዜ ላይቭ ተኣቱ ዘለኹ ትሕግዙኒ ትኽእሉ ካ ብጣዕሚ የመስግነኩም Oh, by the way, ንእግረ መንገደይ ቅድሚ ሕጂ ሪጀክት ኮይኑ ዝፈልጥ ሰብ ከዓ ካብቲ ክነመዝግቦ ደይንኽእል እዩ ቅድሚ ሕጂ ናብ ኣሜሪካ ሪጀክት ዝተባህለ ከዓ ክነመዝግባ ኣይንኽእልን ኢና ሓንቲ ካብተን ዝረሳዕክዎን ማለት እዩ ሓደ ስድራ ኮይኖም ዝተፈላለየ ናይ ሬፊጂ ወረቐት እንድሕር ኣለዎም ከይከኣል ድዩ ትብል ሕቶ እውን ተሓቲታ ነይራ ይከኣል እዩ ክልቲኡ እቲ ሬጅስትሬሽን ብሽሞምን በቲ ናቶም ሬጅስትሬሽን ናይ ዩኤንኤችሲኣር ጌርካ ክተመዝግቦም ትኽእል ኢኻ
ኣብቲ ኣፕሊኬሽን ባክግራውንድ ቼክ ዝብል የለን ቅድሚኡ ግን ሓደ ካብቲ ክተማልኦ ዘለካ ስለ ዝኾነ ምናልባት ምስቲ ኣፕሊኬሽን ወላ ኣይሕተቱ ኣብ ዝመፅእ ክሓትዮም ስለዚ ኣፕሊኬሽን ቅድሚ ምስዳድና ኣብቲ ዌብሳይቶም ኣቲና ኣሎ ኣብቲ ዌልካም ኮርፕስ ኦርግ ድብል ኣቲና ባክግራውንድ ዝብል ሊስት ረኺብና ኣብቲ ባክግራውንድ እዚኣ ነዚ ክንዳለወሉ ኣፕሊኬሽን ባክግራውንድ ቼክ ከመይ ጌርና ንገብር እቲ ትሬኒንግ ከመይ ጌርና ንወስዶ ተርኢ እውን ኣብ ብርሃን ዩቲዩብ ቻነለይ ቪድዮ ሰሪሐላ ነይረ ቅድሚ ቁሩብ ኣዋርሕ ንሳ እውን ክትረኽብዋ ትኽእሉ ኢኹም ኣብኡ ብምእታው ማለት እዩ ካዝንስ እውን ይከኣል እዩ ምክንያቱ ዝሓለፈ ኣብ ትሬኒንግ ኣትኻ ትኸለው ወዲ ሓትነይን ወዲ ኣኮይን ከምፅእ ክእል ኢሉ ምስ ሓተተ ትኽእል ኢኻ ኣብ ሓደ ኣፕሊኬሽን ከተመዝግቦም ትኽእል ኢኻ ኢላ መሊሳትሉ ነይራ ማለት እዩ ከም ሓደ ኣባላት ናይ ስድራ ጌርካ መሊእካ ክተምፆም ትኽእል ኢኻ ኣዝማድ ስለ ዝኾኑ ማለት እዩ ምክንያቱ ኣብዚ ምስ መፁ ናብ ሓደ ገዛ ክነብሩ ፀገም ስለ ዘይብሎም ማለት እዩ ድሕሪ 30 ሰፕተምበር ዝተመዝገቡ ኣይከውንን እዩ ኢሎም እዮም ሓበሬታ ኣውፅኦም ዘለዉ ኦኬ ናይ መወዳእታ ግዜ ምዝገባ መዓስ እዩ ኢሎም ተሓቲቱ ነይሩ ኣብቲ ትሬኒንግ ናይ ሕጂ ሊሚት ኣይገበሩሉን ኣለው ዴድላይን የብሉን እቲ ኣፕሊኬሽን ኦፐን ይደሎ ክፉት ይደሎ ማለት እዩ ንክንደይ ግዜ ኣይተፈልጠን ማለት እዩ ዕጫ ድዮም ክገብሩ እንታይ እቲ ፕሮባቢሊቲ ኦፍ ጌቲንግ ፒክድ ወል ዝተወሰነ ቁፅሪ ዝገበሩ ይመስለኒ ብፍላይ ነቲ ዘይትፈልጦ ሰብ ተምፃሉ መጀመርያ ናይ ዝዓመት ዝጀመርዎ ፕሮሰስ ኣብዚ ዓመት እዚ ክንዲ ስደተኛታት ክነምፅእ ኢሎም ዘውፅዎ ቁፅሪ ነይሩ እንዳወሰኸ ክኸይድ ይኽእል እዩ ዝብል ግምት ይደለኒ ምክንያቱ እቲ ቁፅሪ ዝሓትት ዘሎ ሰብ ኢንትረስትድ ኮነ ዓቕሚ ኣለና ክነምፅኢና ኢሉ ዘመዝግብ ዘሎ ብጣዕሚ ብዙሕ ሰብ እዩ ግን ካብኡ እዚ ኣፕሊኬሽን እዚ ብዌልካም ኮርፕ ምስ መላእናዮ ንሶም ኣፕሩቭ ምስ ገበርዎ ናብ ዩኤስ ራፒ ክስደድ ናብ ኢሚግሬሽን ተሰዲዱ እሶም እዮም ኣፕሩቭ ዝገብርዎ እቲ ምፅራይ እቲ ኢንተርቪው ገይሮም ምስቶም ስደተኛታት ኣብቲ ዘለዎ ሃገራት ኩሉ እንድሕር ተማሊኡ ዝውስኑ ልክዕ ከምቲ ናይ ዝኾነ ይኹን ቪዛ ማለት እዩ እቲ ክንገብሮ ንኽእል ኢና ንገብር እቲ ካባና ዝድለ ነገር ኣማሊእና ጥራይና ንሰድድ ኩሉ ግዜ ከምቲ ናይ ዝኾነ ይኹን ቪዛ ግን ክቕበሉናን ከይቅበሉና ናብ ትሕቲ ኣምላኽ ናይቲ ኢሚግሬሽን ውሳኔ እዩ ማለት እዩ ኣብ ኡጋንዳ ዘለና ኣሳይለም ሲከር ኣለና ግን ሬፊጂ ኣይዲ ካብ ወርሒ 11 መሃብ እዩ ጀሚሩ ኦኬ ያ እታ ሓንቲ ሂቦማ ዘለዎ ሓበሬታ ቅድሚ መስከረም ወይ ሰፕተምበር 30 ኣብ ወይ ቅድሚ ሰፕተምበር 30 2023 ዝተመዝገበ እዮም ኢሎም ዘለው ስለዚ እታ ወረቐት ሳሚት ክትገብራ ይሓተካ ኣብቲ ኣፕሊኬሽን እሳ ሳሚት ክንገብራ ከለና እታ ዕለት ክርእይዋ እታ ዝተመዝገበላ ትብል ስለዚ ኣብ ወይ ቅድሚ 30 ሰፕተምበር ክትከውን ኣለዋ ማለት እዩ መስከረም በኣና ድዩ ወይስ ብፈረንጂ ፅቡቕቲ ሕቶ ብፈረንጂ ኢለ እየ ዝግምት ብፈረንጂ ብሰፕተምበር 30 2023 እዮም ኢሎም ዘለው 2023 ስለ ዝበሉስ ብፈረንጂ እዩ ብጫ ካርድ የድሊ ድዩ ኣብ እስራኤል እየ ዘለኹ እታ ብጫ ካርድ ኣይፈለጥክዋን እቲ ናይ ስደተኛታት ወረቐት እንድሕር ኮይኑ ግን እወ እቲ ናይ ዩኤንኤችሲኣር ዝተመዝገብኩምሉ ወረቐት የድለይኩም እዩ
thank you so much تم تأتوا زلهم كلهم زأتهم thank you so much follow مقبار share مقبار يترسعوا عب برهان يوتيوب لكم عب channelي يوتيوب channelي بمقطعوا كأ أبو بزح فيديوهات بديتيل سرحكو فيديوهات على تريوا تخليهم بزح مالس ترخبوا يخون يليز قمت share like subscribe مقبار يترسعوا يخون thank you so much I think كله تحت كوحتو بذك علمي مليسيو إلى إذا حاسب تنتدليلن ዝመጻኹ ኩለን ሕቶታት እውን መሊሰ እኔ ምስ 30 ደቂቕ መደብ ገይረ ኣትየ ነይረ 10 ደቂቕ ካብታ ዝበልክዋ ሰዓት ሓሊፈ ኣለኹ ግን ቅድም ክምልሶ ዘለኒ ሕቶ እንድሕር ኣሎ ክርኢየ እንተዘይኮይኑ ግን 5 ዳርጋ ተሪፋትን ኣላ ማለት እዩ background okay all the 5 group they pay money كلهم ደይኮኑ ኣብ ሓሙሽቲኦም እዩ ግድን ባዕሎም እውን ክኸፍልዎ ኣለዎም ማለት ኣይኮነን ድኽፈል ኣይኮነን by the way ዝርአ እዩ መርኣይ ገንዘብ እዩ ዓቕሚ ከም ዘለካ ክትሕግዞም ከም ትኽእል ምስ መፁ ንገዛ ክራይ ይኹን ንኻልእ ሓገዛት ክትከፍለሎም ዓቕሚ ከም ዘለካ ተርእኢኻ እምበር ድኽፈል ኣይኮነን ወይ ንዕኦም እሶም ዝሕዝዎ ኣይኮነን ክርእይዎ ጥራሕ እዮም ዝደልዩ ምናልባት ጎፋንድሚ ተኸፊቱ ወይ ዝኾነ ካልእ መንግስታዊ ትካል ክኸውን ንኽእል ናይ ግብረሰናይ ማሕበራት ክኸውን ንኽእል ብምሕታት እውን እቲ ገንዘብ ክነዋፅኦ ከም ንኽእል ሓቢሮም ኣለዉ ምናልባት ዝሰገርክኹም ሕቶታትኩም ዘይመለስክዎ እንድሕር ኣሎ ምስቲ ብዙሕ ኮመንት ዝደራረብ ዘሎ ኣብ ታሕቲ ክትፅሕፉለይ ትኽእሉ ኢኹም Up to how many people one sponsor can apply at a time? ክሳብ 10 ኣባላት ናይ ስድራ ቤት ዘለዋ ክትመልእ ትኽእል ኢኻ ኣብ ሓደ ኣፕሊኬሽን ኢሎም ኣለዉ ናትካ ኣታዊ ኣየድልን እዩ ኣታዊኻ ኣየድልን እዩ ክሳዕታ ነታ ሓደ ስደተኛ ተባሂላ ኣውፅዮማ ዘለዉ ገንዘብ ክተርኢ ክሳዕ ዝኽእልካ ማለት እዩ ናይ 3 ወርሒ እዩ እቲ ሓላፍነት ንነዊሕ ግዜ ስለ ዘይኮነ ኣታዊኻ ምርኣይ ኣየድለይካን እዩ እቲ ገንዘብ እውን ከምቲ ዝብልዎ ደለው ኣዝዩ ውሕድ እዩ ን3 ወርሒ ጥራይ ኢሎም ስለ ዝግምትዎ እዩ ምናልባት ብዙሓት ስደተኛታት ተኾይኖም በቶም ስደተኛታት ኣርቢሕካ ክበዝሕ ክእል እዩ ንሓደ ስደተኛ ግን ተሓቲቶሞ ዘለው ብዙሕ ኣይኮነን ን3 ወርሒ ጥራይ እዩ ከኣቲ ሓላፍነት ናይቶም ስፖንሰር ግሩፕ ኣዕሩኽትኻ ክፍርሙልካ ይኽእሉ ዶ ዝኾነ ሰብ ክፍርመልካ ይኽእል እዩ ናይ ኣሜሪካ ሲቲዝን ዘለዎ ግሪን ካርድ ሆልደር ዘለዎ ዝኾነ ካብ 18 ዓመት ንላዕሊ ዝኾነ ይኹን ዜጋ ክኸውን ይኽእል እዩ ባክግራውንድ ቼክ ድማ ይገብር ምስ ሓለፈ ከዓ ዝኾነ ይኹን ሰብ ክገብሮ ይኽእል እዩ ካብ ካይሮ ድብል ደላ ካይሮ ግብፂ ካብተን ክነምፀለን ኣይንኽእልን ኢና ኢሎም ጠቂሶምን ዘለዉ ሃገራት ኣይኮነትን ስለዚ ካብ ካይሮ እውን ከም ዝከኣል ዝግምት ናተይ ኣላ ዘይመለስኪያ ቀጣን ሓይልታት ሓበን ገለ ትብላላ ሹ መስለኒ ናተይ ኣላ ዘይመለስኪያ ኢልካኒ ወይ ኢልክንለኺ ሶሪ ዓይነይቲ ሕቶ ትኸውን ክሪኣ እየ ንላዕሊ ተመሊሳ ኣብ ታሕቲ ከም ብሓድሽ እንተፅሕፈለይ ወይ ትፅሕፈለይ ግን ፅቡቕ ነይሩ ክልተ ኣሕዋት ካብ ዝተፈላለየ ሃገራት ከተምፅእ ትኽእል ዲኻ ኣይ ትኽእልን ኢኻ ኣብ ሓደ ሃገር ክኾኑ ኣለዎም እቶም ተምፅኦም ስደተኛታት Thank you. Welcome. ቃድሓን መጻኹምቶም ሕጂ ጆይን ትገብሩ ዘለኹም እቶም 5 ሰባት ግሩፕ ዝኾኑ ነንባዕሎም ማለት ነናቶም ስድራ ቤት ዘለዎም ክትሓጋገዙ ይኽእሉ ዶ ጽቡቕ ጌረታ ሕቶ እንድሕር ተረዲእያ
كم حموشة سبات نناتهم سدرا بيت اندحر اللوم والكالوت حموشة سبات وأربعة سبات كده اليوم مالتيو أربعة سبات كده اليوم حموشة خوينا من نناتهم سدرا بيت كجبرو مالتيو تي أحطو صبو يرا اندحر تردية تزي كوينو جن من البات حطوها كم كال اندحر كوينا خا حموشة سدرا بيت سبعين سبيت نمستقوم كأ جبرو خليهم كاب عشر شمون تعمتنا لعل اندحر كوينا ግን ኣብ ሓደ ኣፕሊኬሽን ጥራሕና ንሓደ ሰብ ጥራሕና ስፖንሰር ክንከውን ንኽእል ኣብ ሓደ ስደተኛ ተመዝጊብና ንኻልእ ስደተኛ ከዓ ስፖንሰር ክንከውን ክንምዝገባ ይንኽእልን ኢና ያ ኣዝማድ ይከኣል ኢሎም ኣለው ኣዝማድ እንድሕር ኮይኖም ኣብ ሓደ ኣፕሊኬሽን ከም ሓደ ስድራ ጌርካ ክትመልኦም ትኽእል ኢኻ ካብ ኤሮጳ ብዙሓት ናይ ኤሮጳ ሃገራት ተጠቒሰን ኣለዋ ክተምፃእ ትኽእልኒ ኢኻ ኢሎም ኣብ ብርሃነ ዩቲብ ቻነለይ ኣቲኻ ዝሰራሕክዎ ናይ ሊስታ ዝርዝር ናይተን ሃገራት ኣሎ ኣብኡ ክትረኽብዎ ትኽእሉ ኢኹም ዘለኹም ሃገር እንድሕር ተጠቒሱሎ ኮይኑ ብዙሓት ሃገራት እዮም ጠቒሶም ዘለዉ ኣብቲ ኣፕሊኬሽን ናይቶም ስደተኛታት እንድሕር ኮይኑ ኣብቲ ኣፕሊኬሽን እንታይ ዘድሊ ትብል ፓስፖርት ኮፒ ኦር አይዲ ትብል ዘላ ናይቶም ስደተኛታት እንድሕር ኮይኑ እቲ UNHCR ሬጅስትሬሽን ፎቶ አይዲ ወይ ስእሊ ናይታ ሴራ እናቶም ሙሉ ኢንፎርሜሽን ይደድሊ ናይቶም ስፖንሰራት እንድሕር ኮይኑ ግን ኣብዚ ግዜ እዚ ጀስት ሽሞም ኣድራሽኦም ባክግራውንድ ቼክ ከዓ ገይሮም ክፀንሑ ኣለዎም እዩ ዝሓትት ያ እስራኤል ኣይተጠቕሰትን ኣላ ያ ጆሃና ጀሚሮም ኣለው ኣፕሊኬሽን ተጀሚሩ እዩ ብዙሓት ሰባት እውን ይመልኡ ኣለው ኣፕሊኬሽን ተጀሚሩ ኣሎ ኦኬ ካብቶም ሓሙሽተ ግሩፕ ክኾኑ ዝደልዩ ሓደ ሓዎም ኣለዎም ኦኬ ሓደ ሓዎም ሶ በበይኖም እዮም ስድራ ቤት ኣይኮኑን ስድራ ቤት እንድሕር ዘይኮይኖም ወይ ቤተሰብ ተዘይኮይኖም ኣብ መፅኦም ኣብ ሓደ ገዛ ክቕመጡ ዘይክእሉ ብዝኾነ ይኹን ሪሌት ዘይኮኑ ኣዝማድ ዘይኮኑ ኣብ ሓደ ኣፕሊኬሽን ክትመልኦም ኣይትኽእልን ኢኻ ኢሎም እዮም ዘለው ስለዚ ሓደ ናይ ሓደ ስድራ ቤት ኣባላት ወይ ከዓ ሓደ በይኑ ሬፊጂ ኣብ ሓደ ኣፕሊኬሽን ድኸውን ሓሙሽተ ኢኹም ኮይንኩም ንሓደ ክትገብርሉ ንሱ ምስ መፀ ከዓ ድሕሪ 3 ወርሒ ነቲ ሓደ ኢኹም ክትገብሩ ትኽእሉ ወይ ከዓ ካልኦት 4 ሰባት ደሊኹም ኢኹም ንሓሙሽቲኦም ኣብ ሓደ ግዜ ክትመልእሎም ትኽእሉ እቲ ኣፕሊኬሽን ኣብ ዌብሳይቶም ኣላ ከምቲ ዓንቲ ወይ ዝጠቐስኩም እውን ኣብ ብርሃነ ዩቲብ ኢልኩም ኣብ ባዮናተይ ኣብ ፕሮፋይል ናይ ቲክቶክ ዘላ ዩቲብ ቻነለይ ከድኩም ብርሃነ ዩቲብ ኢልኩም ኣቲኹም ቪድዮ ዝሰራሕክዎ ፕሬዘንቴሽን ክትርእይዎ ትኽእሉ ኢኹም ስቴፕ ባይ ስቴፕ ኣፕሊኬሽን እንታይ ከም ዝመስል ናይቲ ኣፕሊኬሽን ዌብሳይት እውን ኣብኡ ገይረልኩም ኣለኹ ኣብቲ ዌልካም ኮርፕስ ዝብል .org ዝብል ዌብሳይቶም ኣቲኹም ኢኹም ክትረኽብዎ ትኽእሉ ኣብዚ ኮመንት እውን ይፅሕፈልኩም ኣለኹ ግን ምናልባት ይድምሰስ ኣሎ ፒን ክትገብሮ ስለዘይትኽእል Okay, I think ኩለን ሕቶታት መሊሰኒ ግዜ እውን ኣኺላ ኣላ ሶ ካልእ ዝተረፈ ሕቶታት እንድሕር ኣለኩም ኣብ ናይ ቲክቶክ መሴጅ ክትልእኹለይ ትኽእሉ ኢኹም
ካልእ ዘይመለስክዎ ሓድሽ ሕቶታት እንድሕር ኣሎ ሓፂር ንሕቶታትኩም ዝመልስ ቪድዮ ክሰርሕ ክፍትን እየ ንሎሚ ግን ኣዳልየን ዝመጻኹ ሕቶ ኣብዚ ዝተሓተታ ሕቶ እውን ብዝከኣለኒ መሊሰ ኢለ እየ ዝሓስብ ቴንክ ዩ ሶ ማች ኣቲኹም ምሳይ ዘምሰኹም ፎሎ ምግባር ሼር ምግባር ኣይትረስዑ ኢኹም ቴንክ ዩ ገንዘብ ዝወሃብ ሰብ የለን ምናልባት እዚኣ ናይ መወዳእታ ክምልሳት ናይ ገንዘብ ቁርብ ሰንሲቲቭ ስለ ዝኾነ እቲ ቶፒክ ገንዘብ ንዝኾነ ሰብ ምሃብ ኣየድልየናኒ ኣብቲ ዌብሳይት ኣፕሊኬሽን ክነልእ ከለና ናይቲ ቅርብነት ናይ ገንዘብና ክነርኢ ስክሪንሻት ስእሊ ጥራይ ከም ዝደልዩ ወይ ከዓ ናይ ባንክ ስቴትመንት ኢና ኣፕሎድ ንገብር ዝኾነ ንኸፍሎ ነትሕዞ ነገር የለን ኣብዚ ግዜ እዚ ምስ መፁ ባዕልና ንሕግዞም ስለ ዝኾነ ምሳና ኢድ ፀንሕ ትገንዘብ ሰብኣይን ሰበይትን ከም ሓደ ስፖንሰር ድዮም ዝኾኑ ከም ክልተ ሰባት እዮም ዝሕሰቡ ሰብኣይን ሰበይትን ቴንክ ዩ ሶ ማች ኩለኹም ምሳይ ዘምሰኹም ብሩኽ ምሸት ወይ ብሩኽ ንግሆ መዓልቲ ነቶም ቀትሪ ወይ ንጎ ዘሎ ኣባኹም ኣብቲ ዘለኹሞ ካልእ ግዜ ከም ኣድላይነቱ ወይ ብላይቭ ወይ ድማ ብሓፀርቲ ቪድዮታት ክምለሰኩም ፎሎ ምግባር ኣይትረስዑ ኣብ ዩቲብ ቻነለይ ብርሃኔ ቲዩብ ኣቲኹም ከዓ ሼር ላይክ ሳብስክራይብ ግበሩ ቴንክ ዩ ሶ ማች ብሩኽ መዓልቲ ብሩኽ ምሸት ቴንክ ዩ